ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ዝዓዘዘን ዝኸበረን ሰላምታና ብምቕዳም ኢና መበል 15 ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ሒዝና ኣብ መስመር ተረኺብና ዘለና። ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደባትና? ኣብ ዝሓለፈ መበል 14 ክፋል ዛንታና መዝሙርን ወዲ ገብረን ከምኡውን ሳምሶን ኣብ ገርጉሱን ፊት ንፊት ምስ ተራኸቡ ከም ዝተዘራረቡ፣ ፍትሓዊትን ኣማንን ድማ ኣብ ካርቱም ጽቡቕ ናብራ ክገብሩ ከም ዝጀመሩን ክልቲኦም ኣብ ጽቡቕ ኩነታት ከም ዝርከቡ፣ ሳምሶምን መዝሙርን ድማ ናብ መዕረፊ ቦትኦም ማለት ዳህላክ ሆቴል እንዳኸዱ እንከለዉ፣ ሳምሶን ስለ ዝሓረቐ ደድሕሪኦም ማኪና ክገጭዎም ከም ዝተኸታተሎምን ዮናስ ከም ዘሽክዖን፣ መዝሙር ድማ ሓምቢሳ ምስ መጸት ሞባይላ ኣብ ዝተመልከተትሉ ግዜ ሉና ደጋጊማ ከም ዝደወለትላን ናይ ጽሑፍ መልእኽቲ ከም ዝሰደደትላን፣ ብድሕሪ እዚ መዝሙር ደዊላ ሕጂ ነፋሲት ኣባሓጎይ ይርኢ ጌሸ ስለ ዘለኹ ጽባሕ ከነዕልል ኢና ከም ዝበለታ፣ ኣብ መወዳእታ ድማ ድሕሪ 3 ወርሒ ወዲ ገብረ ንመዝሙር ሕጂ ምጽኒ ከም ዝበላን፣ መዝሙር ድማ ብዝተሓበረቶ መሰረት ምስ ከደቶ፣ ኣደይ ሰዓት 11 ለይቲ ክትመጽእ ስለ ዝኾነት ንስኺ ኣብ ገዛ ክትቅበልያ ኢኺ ከም ዝበላን መዝሙር ዝኾነ መልሲ ከም ዘይሃበቶን ኢና ተኸታቲልና ነይርና። መበል 15 ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ትስዕብ። መዝሙር ትእዛዝ ወዲ ገብረ ከበዳ፣ ክትሰግሮ ግን ኣይደለየትን። ካብዘን ጎረባብቲ እንተዝኾና እኳ እምበር ዘይፈልጣን ዘይትፈልጠንን ሰበይቲ ከመይ ገይረ ኣብ ገዛኣ ክጸንሓ? ዋእ፣ ኣታየኒ ደስ ኣይብልን እዩ። ከም ኣገባብ ጽቡቕ ኣለኺ። ግን ደሓን ባህሪ ወላዲተይ ባዕለይ ስለ ዝፈልጦ ጸገም የለን። ኣብ ገዛና ኸኣ ብዙሕ ምክባድ ኣይተለምደን። ውይ፣ ኣታየኒ ሓወይ፣ ኣነ ክስከፍ እየ። መን ምዃነይ እንተሓተተትካኸ? መጀመርያ ውላድ ማርያም ኣብ ገዛኣ ክትጸንሓ ምኽኣላ ክትሕጎስ እያ። ምፍላጥኪ እንተገዲስዋ ኸኣ ኣብ ውሽጥና ዘሎ ምንጋር ዶ ኸይንስእን? ዋእ! ከምኣ እያ መዝሙረይ ሽኮር። መዝሙር በቲ ንጹርን ትኽክላውን ባህሪ ኣፍቃሪኣ ተሓጎሰት። ወሰንቲ፣ ደፋራት፣ ኣመዛዘንቲ ኣወዳት እያ ትፈቱን ተድንቕን። ጓል ትኹን ወዲ ላንጋ ላንጋ ሰብ ኣይትፈቱን እያ። ወዲ ገብረ ከምቲ ድሌታ ክኾነላ ምኽኣሉ ልባ መልኣላ። ኣብ ካልእ ብዙሓት ማሕበራዊ ነገራት እውን ከምኡ ክኸውን ከም ዝኽእል ግምት ወሰደት። ካብ ባህርያቱ ውጽእ ኢላ ብዛዕባ እቲ ኣብ ገዛ ምጽናሕን ዘይምጽናሕን ሓሰበት። ድሕሪ ወላዲቱ ምምጽኣ ንመዝሙር ገዛኣ ድዩ ከፋንዋ ወይስ ሕደሪ ክብላ? ኣብቲ ሰዓት ንገዛኣ ምኻድከ ኣበይ ኣምስየ ክትብል እያ? እንተሓደረት እውን ከምኡ። ንኹሉ ሓሰበትሉ እሞ ከምቲ ኣብ ዝቐደመ ግዜ ትገብሮ ዝነበረት ምስ ሉና መሓዛኣ ተረዳድአት። መዝሙር በቲ ኣብቲ ገዛ ዝጸንሐን ዝጎደለ ድማ ንቆልዑ ገዛውቲ ልኢኻ ንመቐበሊ ጋሻ ዝኸውን ኣብ ምድላው ኣተወት። ከምቲ ደስ ዝብላ ምድላዋታ ኣጻፊፋ ነብሳ ኣጸራርያ ድማ ነታ ዘይወግዓዊት ሓማታ ትጽበ ነበረት። ወዲ ገብረ ኸኣ ዕምባብኡ ሒዙ ንመኪንኡ ብናይ እንቋዕ ደሓን መጻኺ ሽልማት ኣማዕሪጉ ሰዓቱ እናተመልከተ ኣብ ኤርፖርት ይጽበ። መዝሙር ድማ ኣብቲ ድሮ ተላልያቶ ዝቐነየት ቤት እንዳ ገብረ ዝጎደለ ክትምልእ ካብ ክሽነ ናብ ውሽጢ ገዛ ትመላለስ። ኣብ ማዕርፎ ነፈርቲ ካርቱም ሱዳን ኣማን ምስ በዓልቲ ቤቱን ወዱን ናይ በረራ ሰዓቶም ይጽበዩ ነበሩ። ብዘይካቲ ኩሉ ዘይፈልጥ ወዶም ክልቲኦም ኣብ ሓሳብ ኣተዉ። ኣማን ንድሕሪት ተመሊሱ ሕሉፍ ህይወቱ ፈተሸ። እቲ ብፍላጥን ብዘይፍላጥን ዝገበሮ ብሓፈሻ ኩሉ ነገር ተራእዮ። ሰባት ሰኣን ምስትውዓልን ኣፍልጦን ዘድልየናን ዘየድልየናን ፍጻሜታት ክንገብር ከም እንውዕል፣ መብዛሕትኡ ድማ ትርጉም ኣልቦ ምዃኑ ተረድአ። ምስታ ድሕሪ ክንደይ ኮለል ኣብ መወዳእታ ብሓደ ንኽነብሩ ዝወሰነላ ፍትሓዊት ዝሓለፈ ገልጠምጠም፣ እንደገና እታ ንልቡ ዘሸፈተት ኮኾብ፣ ምስኣ ዘሕለፎ ምቁር ፍቕርን ኣብ ቬሎ ኣትያ ሃንደበት ኣብ ናይ ስእሊ ቦታ ክሪኣ እንከሎ ዝተሰምዖ ስምዒት፣ ግድን ምስኣ ክሰኣል ኣሎኒ ኢሉ ወጠጥ ክብል እንከሎ፣ ምስታ ብወግዒ ዝተመርዓዋ ናይ ቀረባ ሕማቕ ተዘክሮ ዝገደፈትሉ፣ ጌና እውን ብዘይ ልዝብ ጠንጢንዋ ዝመጸን እንደገና ብዘይ ወግዓዊ ምስ ፍትሓዊት ክነብር ምውሳኑን ንኹሉ ሓሰበሉ እሞ ተገረመ። ብኹነታቱን ፍኑው ባህሪኡን ድማ ፍሽኽ በለ። ህይወት ብዋዛ ክትስገር ከም ዘይትኽእል ድማ ተገንዘበ። እቲ መዓልታዊ ትጋገ ኣለኻ ዝብሎ ዝነበረ ኣሌክ ዓርኩ ተራእዮ እሞ ናፍቖት ተሰምዖ። ኣሌክ ዘይድገም ሰብ እዩ። ዋላ እኳ ኣብቲ ግዜ ይሰምዖ እንተዘይነበርኩ፣ መከራ ምስ መኸረኒ ግን ቅኑዕ ከም ዝነበረ ተረዲኡኒ። ካብ ብዙሕ ካልእ ሕማቕ ነገራት እውን እኮ ኣልዩኒ እዩ። ብኣተሓሳስባይ ጥራይ እንተዝጓዓዝ ከኣ እሞ ቀደም ጸዲፈ ምሃለኹ። ምስ ፍትሓዊት ሓላል ክራኸብ እውን ኣይምኸኣልኩን። መቸም ካብዚ ኩሉ ጸገማት ምውጻይ ዕድለኛ እየ ብምባል ንበይኑ ኣሕሾኽሾኸ። ኣብታ ሰዓት እቲኣ ኸኣ ካልእ ኣማን ምዃኑ ባዕላ ነብሱ ነገረቶ። ክቕየር ምኽኣሉ ድማ ከም ሓደ ዓወት ኮይኑ ተሰምዖ። ንፍትሓዊት ብግቡእ ክኽሕሳ እንተኽኢሉ ናይ ኣእምሮ ሰላም ከም ዝስምዖ እውን ኣመነ። ፍትሓዊት ብወገና ንዘሕለፈቶ ጸቕጥን ቃንዛ ውሽጥን ዘከረት። ንኹሉ ብዓቕሊ ክትሰግሮ ምኽኣላ ድማ ንነብሳ የውሃና በለታ። ቂምታ ስለ ዘይትሕዝ ውሽጣ ብተዛማዲ ኣብ ደሓን ኩነታት ነበረ። ኣብ መወዳእታ ምስቲ ኣዝያ እተፍቅሮ ቦኽሪ ኣፍቃሪኣ ኣማን ክትራኸብ ምኽኣላ ድማ ኣሐጎሳ። ልብኻ ኣብ ሓደ ተዓሊብልካ ፈቃር እንተኾይንካ ፈጣሪ ኩሉ ይከልኣካን እዩ በለት ፍትሓዊት። ኣማን ናብቲ ኮፍ ኢላትሉ ዝነበረት ብምምጻእ ኣበራበራ። ሰዓት በረራ ስለ ዝኣኸለ ድማ ንወዶም ብኽልተ ኢዱ ሒዞም ናብታ ተዳልያ ዝነበረት ነፋሪት ኣምርሑ። ኣማን ናይ ኣሕዋቱ ቁም ነገር ሽዑ ጎሊሑ ተራእዮ። ካብታ ዝሓንቀቐላ ከተማ ኣስመራ ክወጽእ ሓሲቡ ኣይፈልጥን እዩ። ነቶም ኣሐንቂቖም ዘዕበይዎ ወለዱ ድሮ ክናፍቖም ጀመረ። ካብ ጎረቤት ሃገሩ ሱዳን የርሕቕ ከም ዘሎ ግዲ ተረዲእዎ ከም ገለ ኾነ። ፍትሓዊት ግን ዘይከም ኣማን ሕጉስቲ ነበረት። ዮናስ ወዲ ገብረ ንወይዘሮ ቢዘን ሒዙ ካብ መዕርፎ ነፈርቲ ኣስመራ ንገዝኡ ኣምርሐ። ወይዘሮ ቢዘን ብሰላም ካብ ሃገራ ወጺኣ ብሰላም ክትምለስ ምኽኣላ ንማርያም ኣስመራ ተመስግን ነበረት። ድሕሪ ሰዓት 11 ኣብ ጎደናታት ኣስመራ ብዙሕ ምንቅስቓስ ስለ ዘይነበረ፣ ወይዘሮ ቢዘን ስነ ኣእምራዊ ህድኣት ተሰምዓ። ዮናስ ኣብ ጥቓ ካንሸሎ ገዝኦም ምስ በጽሐ ክላክ ክሃርም ሓሰበ እሞ፣ ጎረባብቲ ክርብሽ ከም ዝኽእል ብምዝካር ተሌፎኑ ኣልዒሉ ሚስ ኮል ገበረ። ወሪዱ ካንሸሎ ብምኽፋት ድማ ንወላዲቱ ኣብ ውሽጢ ገዛኣ ኣውረዳ። ወይዘሮ ቢዘን እናወረደት ኣብ ብራንዳ ሰብ ረኣየት። "እንቋዕ ብደሓን መጻኺ" ዝብል ድምጺ እውን ሰምዐት። ብኡ ንብኡ ኸኣ ዝንጸግ ዕምባባ ኣብ ርእሳን ኣብ ዙርያኣን ክዓልብ ተመልከተት። ናይ ካንሸሎ መብራህቲ ተወሊዑ ስለ ዝነበረ፣ ነታ ዕምባባ እናነጸገት ሓቒፋ ብምስዓም ትቕበላ ዝነበረት መንእሰይ ከተለልያ ፈተነት፣ ግን ኣይከኣለትን። ነታ ድረስ ጌራ ወለል ትብል ዝነበረት መዝሙር ደጋጊማ ጠመተታ። መዝሙር ኣብ ክንዲ ንሳ ከም ሰይቲ ወዳ ዕምባባ እናነጸገት ትቕበለንስ ኣነ? እዋይ ዘገርም እኳ እዩ ብምባል ስክፍታ ተሰምዓ። ትእዛዝ ኣፍቃሪኣ ክሳብ ዝኾነ ግን ኣማራጺ ነበራን። ወይዘሮ ቢዘን ኣብ ውሽጢ ገዛኣ ኣትያ ውዕዩ ዝጸንሐ ማይ ተሓጺባ ፎኪስ ክዳን ቀይራ ኣብ ሳሎን ኮፍ ብምባል ነታ ብቕልጣፈን ብንጥፈትን ቡን ተንበድብድ ዝነበረት መዝሙር ጠመተታ። ርእያታ ከም ዘይትፈልጥ ኣረጋገጸት። ካብተን ምስ ወዳ ገዛ ዝመጻ መሳርሕቱ ከም ዘይኮነት እውን ኣስተውዓለት። ዮናስ ኣብ መኪና ተጻዒኑ ዝነበረ ንብረት ብምውራድ መኪንኡ ብዝጥዕም ቦታ ዓሺጉ ካንሸሎ ዓጻጽዩ ኣብ ጎኒ ኣዲኡ ኮፍ በለ። ንወላዲቱ ድማ ሕቑፍ ኣቢሉ ደጊሙ ሰዓማ። "ናፍቖት ዶ ምውጻእ ኣቢካ?" ጥዑምን ትሑትን ድምጺ መዝሙር ተሰምዐ። "ዋ፣ ትርጉም ኣደነት ሎሚ እንድየ ኣስተማቒረዮ። ቢዜነይ፣ እዚኣ ኸኣ መዝሙር ትበሃል። መን እያ? ካበይ መጽያ? ስለምንታይ ኣብዚ ገዛ ጸኒሓ?" ንዝብል ሕቶ፣ እቲ ዝርዝራዊ መልሲ ጽባሕ ክንገረክን እዩ። ዋይ፣ እንቋዕ እሞ ኣገባብ ትፈልጥ። ድራር ዓይኒ ዝኾነት ጓል ኣብ ገዛይ ጸንሓትኒ። መን ምዃና ኸኣ ከምዚ ዝበልካዮ ጽባሕ ተዕልሉኒ። ንላለ እሞ ንላለ፣ ገልገለ መስቀለ፣ ዓዲ ኸይወዓለ ድየን ዝብላ ዝነበራ በዓል ኣደይ። እዛ ቡን ከይተወደአት ንላለ እንተኢልኩም ከኣ ጽቡቕ። ኩሉ ከም ድላይኩም። ብምባል ፍሽኽ በለት። ኩሎም ተተሓሒዞም ሰሓቑ። ህድኣትን ዕላልን ወይዘሮ ቢዘን ንመዝሙር መሰጣ። ብፍላይ ዮናስ ብዘረባ ኣዲኡ ባህ እናበሎ ሰሓቐ። እታ ቡን ትቐድሕ ዝነበረት መዝሙር ድማ በቲ ዝገበረቶ ጽቡቕ ነገር ተሰምዓ። ድሕሪ ኣወል ቡን ጥዕምቲ ድራር ተደረሩ። ወዲ ገብረ ነቲ ድራርን ነቲ ኣብ ጣውላ መሊኡ ዝነበረ ሽሻይን እናረኣየ ተደነቐ። እቲ ጣውላ ዝያዳ እቲ ንሱ ብቐትሪ ዝቐርቦ መሊኡን ማዕሪጉን ነበረ። መዝሙር ዘድሊ ዘበለ ተረዲኣ ምልኣት ክትፈጥር ምኽኣላ ከምቲ ንሱ ዝተሓጎሰላ ወላዲቱ እውን ባህ ከም ዝበላ ኣይሰሓተን። ተመስገን ኣስመራ ጥዕምቲ በለት ወይዘሮ ቢዘን ጽቡቕ ጌራ ምስ ኣዕረፈት። ኩነታት ኣሕዋቱ ድማ ሙሉእ ብሙሉእ ኣዕለለቶም። ደኺማ እኳ እንተነበረት በቲ ኣብ ገዝኣ ዝጸንሓ ኩነታት ግን ተሓደሰት። ሙሉእ ለይቲ ድማ ከዕልሉን ክስሕቁን ሓደሩ። ቢዘነይ እንታይ ደኣ ሰዓት ትርኢ? በዛ ገሻ ትሽገሪ ከይትህለዊ ሓዳሪት እያ። ነታ ናይ መንደቕ ሰዓት ትርኢ ዝነበረት ኣዲኡ ስምዒታታ ንምክትታል ዓይኒ ዓይና እናጠመተ መልሳ ተጸበየ። ኣንታ ዮናስ ወደይ፣ ከምኡ ኢለ ኣይኮንኩን። ኣነስ ከይተፈለጠና ሰዓት ምኻዱ እዩ ገሪሙኒ። በዚ ሰዓት እዚ ዶ ደኣ እሞ ሰብ ይንቀሳቐስ ኮይኑ? ምስ በለት ኩሎም ተጠማመቱ እሞ ብሓባር ሰሓቑ። ኮንትራታ ወዲኣ ኣላ፣ ሕጂ ገዛ ክትከይድ እያ። ዋይ ለክዕ፣ ዋላ ንስኻ ከብጽሓኪ እንተበልካያ ኣነ ኸ እንታይ ኣምሲለ ሰዳ? ወሰኸት ወይዘሮ ቢዘን። ኣይ ቢዘነይ ሽኮር፣ ቢዘን ሓሪፍ። ወዲ ገብረ ንወላዲቱ ይምጉስ። ወላዲቱ ድማ ነታ ብትእዛዝ ዮናስ ካብ ውሽጢ ገዛን ክሽነን ዘድሊ ተብጽሕን ተምጽእን ዝነበረት መዝሙር ትጥምት። ነቲ ገዛ ሓዳስ ዘይምዃና ድማ ተገንዘበት። ብኡ ኣቢላ ኸኣ እቲ ኩነታት ተራ ነገር ክኸውን ከም ዘይክእል ሓሰበት። መልክዕ መዝሙር ሓጠቕ በላ። ሙሉእ ብሙሉእ ግን ክመጸላ ኣይከኣለን። ሓደ ነገር ክትሰምዕ ስለ ዝተሃወኸት ግን ደጋጊማ ናብ ወዳ ትጥምት ነበረት። ኣሕዋት ኣማን ካብ ሱዳን ዝተበገሰት ነፋሪት ካብ ቁጽጽር ሲቪል ኣቪዬሽን ተሰዊራ ከም ዘላ ሰምዑ። ኣብ ውሽጢ ደቓይቕ ድማ እቲ ሓበሬታ ናብ ኩሎም በጽሐ። ምስ ሳልሳይ ርእሱ ዝተበገሰ ኣማን ሓዎም ኣዝዩ ኣሻቐሎም። ናብ ብዙሓት ፈተውቶምን ንጹር ሓበሬታ ክረኽቡ ይኽእሉ እዮም ዝበልዎም ሰባትን መልእኽቲ ገበሩ። ሓድሽ ሓበሬታ ግን ኣይረኸቡን። እታ ካብ ሱዳን ተበጊሳ ኣብ ቱርኪ ትራንዚት ጌራ ናብ ካናዳ ንኽትበርር ዝተበገሰት ነፋሪት ድያ ወይስ ካልእ ግን ዝፈልጥዎ ኣይነበሮምን። በቲ ሓፈሻዊ ሓበሬታ ጥራይ ተሻቐሉ። ተወሳኺ ሓበሬታ ንምርካብ ኣብ መርበብ ሓበሬታ ኣተኮሩ። ኣማን ምስ ፍትሓዊትን ወዱን እናዕለሉ ይበሩ ነበሩ። ናብቲ መጀመርያ ሌልኦምን ሓድሽ ፍቕሪ ክጅምሩ እንከለውን ተመሊሶም ዝኽሮም ይሕድሱ። ኣማን ንመሓዙት ፍትሓዊት ይጥምት ስለ ዝነበረ፣ ፍትሓዊት ቀልጢፋ እያ ንፍቕሪ ባዕላ ሓቲታቶ። ካብ ኩለን መሓዙት ንዓኣ ዝጥምት ዝነበረ ኣማን እውን ግዜ ከይወሰደ እዩ ፍቕራ ክርድኣላ ክኢሉ። ኣብ ዓሚቕ ፍቕሪ እውን ኣተዉ። ንፈለጥትን መሓዙትን ዘገረመ ፍቕሪ። ድሕሪ ግዜ ግን ብግምጣሉ ኾነ። ኣብ መበል ሳልሳይ ከኣ እንደገና ኣብ ሱዳን ተራኺቦም ናብቲ ናይ ቀደም ፍቕሮም ተመሊሶም ኣብ ዝመረጽዎ ክፍለ ዓለም ፍቕሮም ክቕጽሉን ብሓንሳብ ክነብሩን ይጓዓዙ ነበሩ። ኩነታትና ዘበለ ብሓፈሻ ኩሉ ነገር ዘገርም እዩ። በቃ ናይ ፈጣሪ ነገር እዩ። ኮሊለ ኮሊለ ኣብ መወዳእታ ናብታ ናይ ብሓቂ ዘፍቅራ ፍትሒ። ክገርመካ ኣነ ወላ ሓንቲ መዓልቲ ካብ ልበይ ኣውፂኤካ ኣይፈልጥን እየ። መሓዙተይ ቅበጽዮ ይብላኒ ነይረን። ሓቀን እየን። ኣነ ግን እንድዒ ነብሰይ ምግባረይ ኣብየኒ ነይሩ። ፍቕሪ ኢሎሞ ፍሉይ እዩ። ፍቕሪ ምስ ፈቃራት እዩ ፍትሒ ሽኮር። ንስኺ ግን ዕድለኛ ኢኺ። ልብኺ ከም ዘላታ ጸኒሓ። ኣይተመራሳሕክን። ዓስቢ ናይዚ ኸኣ ኣጆኺ። ዕድመይ ሙሉእ ክኽሕሰኪ እየ። ሕሰምን ሓጎስን ምሳኺ። ምስ በለ ኣማን ፍትሓዊት ሕቑፍ ኣበለቶ። ኣብ ከምዚ ኩነታት እንከለዉ ግን ዘይንቡር ምንቅስቓስ ናይ ኣብረርትን ተሓባበርቶምን ተዓዘቡ። ስምባደን ሸበድበድን እውን ሰዓበ። ኣማንን ፍትሓዊትን እንታይ የጋጥም ከም ዘሎ ድሮ ተረድእዎ። ኣብቲ ኣጋጣሚ መርሃዊ ወዶም ኣብ ሕቑፊ ወላዲቱ ደቂሱ ነበረ። ስድራ እንዳ ገብረ ናይቲ ሙሉእ ለይቲ ከዕልልዎ ዝሓደሩ ኣራፊዶም ተንስኡ። መዝሙር ኣብታ ክልተ ዓራት ዝነበረኣ ናይ ወይዘሮ ቢዘን መደቀሲ ክፍሊ ኣሓዲራ። ኣብ ቅድሚ ወላዲት ወዲ ገብረ ጋሻ ክትከውን ከም ዘለዋ ሓሰበት። ዮናስ ድማ ንበይኑ ኣብ መደቀሲኡ ሓደረ። ስለምንታይ መዝሙር ከምኡ ሓሲባ ንዮናስ ድሓሪ ተረዲእዎ። ባህልን ስነ ምግባርን ሕብረተሰብ ምሕላው ውርዝይና ምዃኑ ኣመነ። ዋላ እኳ ወላዲቱ ኩሉ ትርዳእ ዘይተካብድ ምዃና እንተፈለጠ፣ ጽቡቕ ሚዛን ዝህብ ከም ዘይኮነ ግን ኣይሰሓተን። መዝሙር ከምኡ ክትገብር ምኽኣላ ድማ ኣድነቓ። ቢዘነይ፣ እዛ መሓዛይ ከመይ ረኺብክያ? ኣብ ሰዓታት ቁርሲ ጎቦ ዓይኑ እናጠመተ ንወላዲቱ ሓተተ። ወላዲቱ ጠመተቶ፣ ንሱ እውን ጠመታ። ዓሻ ዶ ደኣ ኾንካ እዛ ኣፍቃሪተይ ከመይ ረኺብክያ ክትብለኒ? ኣይኮነን ንስኻ ኣስመራ ተወሊድካ ዝዓበኻ፣ ንሕናቶም ኣብ ዓዲ ተወሊድና ዝዓበና እኳ ከምኡ ዘይንብል ምስ በለት ኩሎም ሰሓቑ። ኢዳ ቢዘነይ ከምኡ ኢልኪ እንታይ ኢኻ ከተዛርበኒ ደሊኻ? እዚኣ ትመስል ቆልዓ ደኣ ብመሓዛ ክጽዋዓ ኮይነ? እዛ ኣፈይ ከ ጥዑም ዘይዛረበሉ። ወይዘሮ ቢዘን ልዕሊኦም ተዓጻጸፈት። ዮናስን መዝሙርን ድማ ተጠማሚቶም ሰሓቑ። ቢዘነይ ኣይተኸኣልክን። በለ ከም ዝበልክዮ ይኹነልኪ። ካብ ሕጂ ነዛ ሽኮሪና ከም ኣፍቃሪተይ ክሪኣ እየ። ጽቡቕ። በል ካብ ምሕዝነት ናብ ፍቕሪ ስለ ዘሰጋገርኩኹም ዓስበይ እንታይ ይኹን? ወይዘሮ ቢዘን ብዓንተዎ ከም ዘይትለቆም ዝፈለጠ ዮናስ፣ ቢዘነይ፣ ምሳኺ ዋዛ ኣይዋጻንን እዩ። ናብ ቁም ነገር ክንኣቱ። ፍቑራት ኢና። መዝሙር እኳ ብናተይ ርድኢት እያ እምበር ኣብዚ ክትጸንሓኪ ፍቓደኛ ኣይነበረትን። ምሽ ኣለኪ ከምቲ ወግዒ ጽቡቕ ኣላ እዛ ጓለይ። ሓቃ ንዓኣ ደስ ኣይብላን እዩ። እሞ ኸኣ ሪኣትኒ ዘይትፈልጥ ሰበይቲ እንተ ተሰከፈት ኣየኽፍኣላን እዩ። ኣነ ግን እዛ ጓለይ ኮሚታት ደሓን እየ። ወይ ሸለ ድራር ዓይኒ ኣብዚ ገዛይ ጸኒሕክኒ? ምስ በለት ወይዘሮ ቢዘን መዝሙር ርእሳ ጥቕስ ኣበለት። በለ እቲ ቦርሳ ኣምጻዮ፣ ኣብኡ ኣሎ ናይ ኣሕዋትካ ዝሰደዱልካ። ክንዲ ምንታይ ዓቕሊ ኢኻ ኸ ጌርካ ክሳዕ ሕጂ ቦርሳ ከይፈተሽካ? ድውል ኣቢልካ ተትነግረና ኔርካ ነዛ ጎለይ ዝኸውን ከኣ ምተመላእኹላ ነይረ። ኣታ ዮናስ ወደይ። ሓሲበ ነይረ እንዴ፣ ግን ምሽ ኣለኪ ኣሰኪፍኩምና ኻባ። እንታይ፣ ደሓን ደሓን ናይ ስክፍታስ ሓሚቐ ይገበርክዎ እንዳኣበል። ገዛውቲ በይ እዛ ጓለይ። ገዛውትና ደኣ ኣብዚ ትራቨሎ እዩ ማማ። ባዕለይ ዘይነግረኪ ቢዘነይ። ነቶም ጽባሕ ሰንበት ጓል ሃቡና ክብሉ ዝኸዱ ቤተሰብ ከኣ ጽቡቕ ጌርኪ መታን ክትሕብርዮም። ጓል ዳዊት ተስፋ ማርያም እያ ትበሃል። ገዛውታ ትራቮሎ ቀንዲ መበቆል ዓድኻ። ጓል ዳዊት ተስፋ ማርያም። በስመ ኣብ ወልድ መንፈስ ቅዱስ። ካብ ትማሊ ሒዘ እኮ ቐዛሕ ኢላትኒ እያ። ብምባል ወይዘሮ ቢዘን ኢዳ ጣመረት። መዝሙርን ዮናስን ከኣ ተጠማመቱ። ዮናስ ኣብ ትራቮሎ እንዳ ዳዊት ዝበሃሉ ቤተሰብ ከም ዘለውዎም ብዕላል ይሰምዕ እዩ። እቲ ኣቶ ዳዊት ዝበሃል ሰብኣይ እውን ስሕት ኢሉ ኣብ ገዝኦም ከም ዝመጽእ፣ ብፍላይ ኣብ ናይ ኣቦኡ ሓዘን ቀጻሊ ይመላለስ ከም ዝነበረ ዘከረ። ዝን ከኣ በለ። ኣደን ወድን ኣብ ዝንታ ኣትዮም ዝረኣየቶም መዝሙር ኩነታት ጋን ኮና። ስምዒ እንዶ ቢዘነይ፣ እቶም ትራቨሎ ዘለዉ ኣዝማድና ኣበይ ድያ ዓዶም? ኣቲ ማርያም ኣስምራ፣ እንታይ ኢኺ ከተስምዐኒ? እዋይ ኣነ ቢዘን። ወይዘሮ ቢዘን ንዝተሓተተቶ ምምላስ ገዲፋ ብዛዕባ እቲ ኩነታት ትሓስብ ነበረት። ስምባደ እውን ፈጠረላ። ዮናስ ዝዝረብ ግዲ ነይርዎ ናብ መዝሙር ቀረበ። ወይዘሮ ቢዘን ድማ ንኽልቲኦም ትጥምት ነበረት። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ መበል 15 ክፋል ኣብ ሓቀኛ ፍጻሜ ዝተመርኮሰት ፍቕሪ ንመን ዘርእስታ ተኸታታሊት ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 16 ክፋል እዩ ክኸውን። ክሳብ ሽዑ ኣብ ዘለኹሞ ሰላምን ጥዕናን።